ንዓርቢ 11 ሚያዝያ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ኤርትራዊ ኣቶ ኢብራሂም ዓብዱ ኣማኻሪ ሕጊ ኣብ ሚኒስትሪ ጉዳያት ወጻኢ ኣብ ኣህጉራዊ ቤት ፍርዲ ሕጊ ባሕሪ ትምህርቱ ብዓወት ዛዚሙ። ግዝያዊ ምምሕዳር ትካላዊ ነጻነቱ ሓልዩ ተደጋጊፍና ግቡእና ብምፍጻም ናብቲ ኩሉ ህዝቢ ትግራይ ዝብህጎ ምኽባር ልእላውነትና ቀልጢፍና ከም ንኣቱ ይኣምን ክብል ዶክተር ደብረጽዮን ገብረ ሚካኤል ገሊጹ። ኣቶ ጌታቸው ረዳ ኣማኻሪ ቀዳማይ ሚኒስትር ኣብ ምብራቕ ኣፍሪካ ኮይኑ ተሸይሙ። ሱዳን ንኢማራት ዓረብ ኣብ ቤት ፍርዲ ዓለም ትኸስስ። ዝኸበርኩም ተኸታተልቲ፣ እዝን ካልእን ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ስድራና ንኽትኮኑ ብኽብሪ ይዕድመኩም። ኤርትራዊ ኣቶ ኢብራሂም ዓብዱ ኣማኻሪ ሕጊ ኣብ ሚኒስትሪ ጉዳያት ወጻኢ ኣብ ኣህጉራዊ ቤት ፍርዲ ሕጊ ባሕሪ ትምህርቱ ብዓወት ዛዚሙ። መንእሰይ ኢብራሂም ዓብዱ ካብ ሚኒስትሪ ጉዳያት ወጻኢ ኤርትራ ኣብ ሃምቡርግ ጀርመን ኣብ ዝርከብ ኣህጉራዊ ቤት ፍርዲ ሕጊ ባሕሪ ናይ 9 ኣዋርሕ ብዛዕባ ሕጊ ባሕሪ ብዓወት ትምህርቱ ዛዚሙ። ኤርትራ ኣብ ኣህጉራዊ መጋባእያታት ብመንእሰያት ዲፕሎማት ኣብ ምስፍፋሕ ትርከብ ሃገር ከም ዘላ እቲ ሓበሬታ ይጠቅስ። መንእሰይ ኢብራሂም ዓብዱ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ብሕጊ ድሕሪ ምምራቑ ኣብ ሚኒስትሪ ጉዳያት ወጻኢ ኣማኻሪ ሕጊ ሚኒስትሪ ጉዳያት ወጻኢ ኤርትራ ኣቶ ዑስማን ሳልሕ ኮይኑ ከገልግል ምጽንሑ ይዝከር። ግዝያዊ ምምሕዳር ትካላዊ ነጻነቱ ሓልዩ ተደጋጊፍና ግቡእና ብምፍጻም ናብቲ ኩሉ ህዝቢ ትግራይ ዝብህጎ ምኽባር ልኡላውነትና ቀልጢፍና ከም ንኣቱ ይኣምን ክብል ዶክተር ደብረጽዮን ገብረ ሚካኤል ገሊጹ። ኣቦ ወንበር ውድብ ህወሓት ዶክተር ደብረጽዮን ነዚ ዝበለ ማእኸላይ ኮሚቴ ውድብ ህወሓት ፕሬዚደንት ግዝያዊ ምምሕዳር ኮይኑ ስርሑ ዝጀመረ ጀነራል ታደሰ ወረደ ኣብ ዘዳለዎ ናይ ሰናይ ትምኒት መድረኽ እዩ። ግዝያዊ ምምሕዳር ትግራይ ተልእኾታቱ ንምፍጻም ኣብ ዝገብሮ ምንቅስቓስ ህወሓት ከም ኣካል እቲ ግዝያዊ ምምሕዳር ትካላዊ ነጻነቱ ሓልዩ ተደጋጊፉ ሓቢሩ ክሰርሕ ምዃኑ ምግላጹ እውን ቤት ጽሕፈት ህወሓት ሓቢሩ ኣሎ። ዶክተር ደብረጽዮን ገብረ ሚካኤል እቲ መድረኽ ሰናይ ትምኒት ንምግላጽ ጥራይ ዘይኮነስ ምስ ፕሬዚደንት ጀነራል ታደሰ ተሓቢርና ተደጋጊፍናን ተልእኾ ግዝያዊ ምምሕዳር ኣብ ዝሓጸረ እዋን ከነዕውት ዘለና ውፉይነት ንምግላጽ ዝተዳለወ እውን እዩ ክብል ገሊጹ። ንጹራት ተልእኾታት ሒዙ ዝተጣየሰ ግዝያዊ ምምሕዳር ትግራይ ተልእኾታቱ እናፈጸመ ኣይጸንሕን ጥራይ ዘይኮነስ ኣብ ልዕሊ ህዝቢ ትግራይ ጉድኣት ኣብጺሑ እዩ ዝበለ ዶክተር ደብረጽዮን ገብረ ሚካኤል ተልእኾታቱ ዝፍጽም ግዝያዊ ምምሕዳር ኮይኑ ክመዓራረ ንምግባር ንዝሓለፈ ኣዋርሕ ቃልሲ ክካየድ ድሕሪ ምጽናሕ ኣብዚ ሕጂ እዋን ዝመዓራረየሉ ኩነታት ተፈጢሩ ኣሎ ክብል እውን ተዛሪቡ። እቲ ቀንዲ ጉዳያት ግዝያዊ ምምሕዳር ተመዓራርዩ ህዝብና ትጽቢት ዝገበሮ ተልእኾታት ግዝያዊ ምምሕዳር ቀልጢፉ ምዕዋት ስለ ዝኾነ ኣብቲ ትሕቲ ወራር ዘሎ ህዝብናን ልኡላውነትናን ሓራ ንኽንወጽእ፣ ዝተመዛበለን ዝተሰደደን ህዝብና ናብ መረበቱ ንኽምለስ፣ ከምኡውን ናይ ሰላምን ጸጥታን ሕውየት ዳግመ ህንጸት ስርሓትና ብምስላጥ ህዝቢ ትግራይ ናብ ዝተመረጸ ስሩዕ መንግስቲ ዝኣትወሉ ኩነታት ከመቻቾ ተደጋጊፍና ከነዕውት ድሉዋት ምዃንና ንፕሬዚደንት ጀነራል ታደሰ ክገልጸሉ እፈቱ ክብል እውን ተዛሪቡ። ንፕሬዚደንት ታደሰ ሰናይ ዘበን ስራሕ እናተመነኹ ውድብ ህወሓት ከም ኣካል ግዝያዊ ምምሕዳር ትካላዊ ነጻነቱ ሓልዩ ተደጋጊፍና ግቡእና ብምፍጻም ናብቲ ኩሉ ህዝቢ ትግራይ ዝብህጎ ምኽባር ልኡላውነትናን ቀልጢፍና ከም ንኣቱ ይተኣማመን ክብል እውን ገሊጹ። ከም ሓበሬታ ቤት ጽሕፈት ህወሓት ፕሬዚደንት ግዝያዊ ምምሕዳር ጀነራል ታደሰ ወረደ ብወገኑ ነቲ ዝተዳለወ መድረኽ ሰናይ ትምኒት ብምምስጋን ካብ ሕሉፍ ድኽመታትና ተማሂርና ምድጋፍናን ምትሕባርናን ንቐጻሊ ጉዕዞ ወሳኒ እዩ ክብል ገሊጹ። ግዝያዊ ምምሕዳር ኣብ ዝቕጽል ናይ ሓደ ዓመት ጻንሒት በብርብዒ ዓመት ዝከፋፈሉ መደባት ሒዝና ቀዳምነት ንዝወሃቦም ጉዳያት ቀዳምነት ሂብና ክንሰርሕ ኢና ኢሉ። ህወሓትን ግዝያዊ ምምሕዳርን ተሓጋጊዞም ጸገማት ህዝቢ ክፈትሑ ሓቢርና ክንሰርሕ ኢና ዝበለ ፕሬዚደንት ጀነራል ታደሰ ወረደ፣ እቲ ሕጂ ኣብ ትግራይ ዘሎ ጸገም ዝወለዶ ዓቢ ጠለብ ህዝብና ክንመልስን ጽቡቕ ኣሰር ክንገድፍን ክንደጋገፍን ግቡእ እዩ ኢሎም ክብል ቤት ጽሕፈት ህወሓት ኣብ ዕላዊ ገጽ ማሕበራዊ ሚድያኡ ኣስፊሩ ይርከብ። ኣቶ ጌታቸው ረዳ ኣማኻሪ ቀዳማይ ሚኒስተር ኣብ ምብራቕ ኣፍሪቃ ኮይኑ ተሸይሙ። ቅድሚ ሒደት መዓልታት ስልጣን ፕሬዚደንትነት ግዝያዊ ምምሕዳር ትግራይ ዘረከበ ኣቶ ጌታቸው ረዳ ብሚኒስትርነት ተሸይሙ። ቤት ጽሕፈት ቀዳማይ ሚኒስተር ኣብ ዘርግሖ ሓጺር መግለጺ ኣማኻሪ ቀዳማይ ሚኒስተር ኣብ ምብራቕ ኣፍሪቃ ከም ዝኾነ ኣፍሊጡ ኣሎ። ካብ 3 ሚያዝያ 2017 ብኣቆጻጽራ ግእዝ ጀሚሩ ኣብ ጉዳያት ምብራቕ ኣፍሪቃ ኣማኻሪ ሚኒስትር ክኸውን ብቀዳማይ ሚኒስተር ኣብይ ኣሕመድ ከም ዝተሸመ እቲ መግለጺ ኣመልኪቱ። ኣቶ ጌታቸው ን2 ዓመት ፕሬዚደንት ግዝያዊ ምምሕዳር ትግራይ ኮይኑ ድሕሪ ምግልጋል ኣብዚ ሰሙን ንጀነራል ታደሰ ወረደ ስልጣኑ ከም ዘረከበ ይፍለጥ። ሱዳን ንኢማራት ዓረብ ኣብ ቤት ፍርዲ ዓለም ትኸስስ። ኣህጉራዊ ቤት ፍርዲ ፍትሒ ኣብዚ ዝካየድ ዘሎ ኲናት ሓድሕድ ሱዳን ተሓባባሪት ኣብ ምጽናት ዓሌት ክትብል ሱዳን ኣብ ልዕሊ ኢማራት ዓረብ ንዝቐረበቶ ክሲ ይሰምዕ ኣሎ። ኣብዚ ንኣስታት 2 ዓመት ኣብ መንጎ ሰራዊት ሱዳንን ዳዕመ ሰሪዕን ዝካየድ ዘሎ ግጭት ብዓሰርተታት ኣሽሓት ዝቑጸሩ ሰባት ክሞቱ እንከለዉ፣ ልዕሊ 12 ሚልዮን ድማ መረበቶም ክሓድጉ ተገዲዶም እዮም። ኢማራት ዓረብ ነቶም ኣብ ምዕራብ ዳርፉር ዝርከቡ ዓረባዊ መበቆል ዘይብሎም ማሕበረሰብ ማሳሊት ንምጽናት ዕላማ ንምግባር፣ ነቶም ብጀነራል መሓመድ ሓምዳን ዳጋሎ ሒሜቲ ዝምርሑ ሓይልታት ዳዕመ ሰሪዕ ኣብ ምዕጣቕ ኢድ ከም ዘለዋ እዩ ወታደራዊ መንግስቲ ሱዳን ዝኸስስ። ኢማራት ዓረብ ነዚ ብምንጻግ፣ እዚ ጉዳይ ብሽዑኡ ውዱቕ ክኸውን ብምሕታት ኣቓልቦ ንምስሓብ ዝግበር ፈተነ ምዃኑ ትገልጽ። እቲ ኲናት ኣብ ክፍለ ሚያዝያ 2023 ድሕሪ ምውልዑ፣ ክልቲኦም ወገናት ግፍዕታት ከም ዝፈጽሙ ይኽሰሱ። ብጀነራል ዓብደልፈታሕ ኣልቡርሃን ዝምራሕ መንግስቲ ሱዳን ከም ዝበሎ፣ ዕጡቓት ዳዕመ ሰሪዕ ነቶም ዓረባዊ መበቆል ዘይብሎም ዓሌት ማሳሊት ከም ማሕበረሰብ ንምጽናት ብፍላጥ ኣብ ልዕሊኦም መጥቃዕትታት ይፍጸም ኣሎ ኢሉ። ብዘይካዚ እቶም ዕጡቓት ንጾታዊ ዓመጽ ከም መሳርሒ ብምጥቃም ኣብ ልዕሊ ሲቪላውያን ከቢድ ምግሃስ ሰብኣዊ መሰላት ይፍጽሙ ከም ዘለዉ እቲ ናብ ቤት ፍርዲ ዝቐረበ ክሲ መንግስቲ ሱዳን ይጠቅስ። ኣብ ፈለማ ናይዚ ዓመት ኣሜሪካ ንሓይልታት ዳዕመ ሰሪዕ ብምጽናት ዓሌት ብምኽሳስ ኣብ ልዕሊ መራሒኦም ጀነራል ዳጋሎ እገዳ ከም ዘንበረት ይዝከር። ዕጡቓቱ ብፍላጥ ኣብ ልዕሊ ሲቪላውያን ዝፍጽምዎ መጥቃዕቲ ከም ዘይነበረ ግን ጀነራል ሒሜቲ ቅድሚ ሕጂ ገሊጹ ምንባሩ ይዝከር። ዓለም ለኻዊ ቤት ፍርዲ ፍትሒ ነቲ ኣብ መንጎ ሃገራት ዝፍጠር ምስሓብ ንምድናይ ዝቖመ ብምዃኑ፣ ሱዳን ንዕጡቓት ዳዕመ ሰሪዕ ናብቲ ቤት ፍርዲ ክትኸሶም ኣይትኽእልን እያ። ኣብ ክንድኦም ግን ኣብ ልዕሊ እታ ደገፍ ትገብረሎም እያ ተባሂላ ትኽሰስ ኢማራት ዓረብ ክሲ መስሪቱ ዘሎ። መንግስቲ ሱዳን ከም ዝበሎ፣ ኢማራት ዓረብ ነቶም ዕጡቓት ፋይናንሳዊ፣ ወታደራውን ፖለቲካውን ደገፍ ትህቦም እያ። ቀረብ ዕጥቅን ስልጠና ሰብ ኣልቦ ነፈርትን ብምሃብ፣ ከምኡውን ዕሱባት ኣብ ምርካብ እውን ከም እትተሓባበር እቲ ሰራዊት ይምጉት። ሱዳን ተወሳኺ ዓሌት ምጽናት ተግባራት ንምክልኻል ካሕሳን ህጹጽ ስጉምትታትን ክወስድን ትሓትት ኣላ። ጉጅለ ጠበቓታት ሱዳን ብሓሙስ ነቲ ቤት ፍርዲ ኣብ ዘቕረብዎ ምጉት፣ ኣብ ልዕሊ ማሕበረሰብ ማሳሊት ክበጽሕ ዝኽእል ሓደጋ ከም ዘሎ ብምግላጽ፣ ተወሳኺ ተግባራት ምጽናት ዓሌት ከይፍጸመሎም እቲ ቤት ፍርዲ ውሳነ ክህብ ሓቲቱ ኣሎ። ሱዳን፣ ሕቡራት ኢማራት ዓረብ ንዳዕመ ሰሪዕ ቀረብ ካብ ምሃብ ደው ከብሉ ንደያኑ ሓቲታ ኣላ። ኢማራት ዓረብ እውን ነዞም ሕግታት ብኸመይ ትኽተሎም ከም ዘላ ንቤት ፍርዲ ሓድሽ ሓበሬታ ክትህብ ይግባእ። ዝኸበርኩም ተኸታተልቲ YBL ኤሪትሪያ፣ ንሎሚ ዝበልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።